ንእስነት ቶም ሶዌር ደራሲ ማርክ ትዌይን ትርጉም ፍቃዱ ገብረስላሴ ንእስነት ቶም ሶዌር ኣብ ዝሓለፈ ክፋል ቶም ኣብ ቤት ትምህርቲ እንከሎ ንሓንቲ ሰብ ይጽበ ከም ዝነበረን ድሓር ሓንቲ ክዳን በቲ ማዕጾ ቢላ ክትሓልፍ ከላ ረኣያሞ ልብቶም ተንቀሳቐሰ ብኡንቡ ክጭድርን ክስሕቕን ደድሕሪ ኣወዳት ክጎይን ብርእሱ ደው ክብልን ክትዘሎ ከለኻ እንተወዲቕካ ናብ ሞት ዘብጽሕ ሓጹር ክዘልልን ካልእ ጅግና ከብሎ ዝኽእል ነገራት እናገበረ በኪ ትዕዘቦ እንተላ ሰሪቑ ክጥምታ ይርአ ነበረ። ንሳ ግን ምንም ኣይተገደሰትሉን። ድሓር ንሂሩ መጺኡ ብማእከለቶም ተኣኪቦም ዝነበሩ ኣወዳት ሓሊፉ ንኹሎም ናብ ምድሪ ኣውዲቑ ቤኪ ክሳዕ እትንጸርጽር ኣብ እግራ ረፋዕ ኢሉ ወደቐ። ንሳ ኾርያ ኣፍንጫ ንላዕሊ ገቲራ ራሕሪሓቶ ኸደት። ገሊኣቶም ሰባት ከምኦም ዝኣመሰለ ጅግና ዘሎ ኮይኑ ኣይስምዖምን እናበለት ክትከይድ ከላ ስለ ዝሰምዓ ብልቡ ኣዝዩ ጓሃየ። በቲ ዝበለቶ ተቖጢዑ ተንሲኡ ኸደ። ራብዓይ ክፋል ይቕጽል። ንእስነት ቶም ሶዌር ምዕራፍ 10 ከተርቲ ከምዚ ኢሉ ቶም ሓደ ነገር ክፍጽም መደበ። ኣዝዩ ጉሂውን ተስፋ ቆሪጹን ስለ ዝነበረ ንበይኑ ዝኸይድ ዓርክ ዘይብሉ ሰብ ኮይኑ ተሰምዖ። ገለገበን ምስ ዝፍጽም ኩላቶም ኣንጻሩ ብምዃን ኣብዚ ውድቀት እዚ ከም ዝወደቐ ምስ ዝፈልጦ ኩላቶም ጓሂ ከም ዝስምዖም ይፈልጥ ነበረ። ካብኦም እንተጠፍአ ኣዝዮም ከም ዝሕጐሱ ኮይኑ ስለ ዝተሰምዖ ዝበሉ እንተበሉ ምንም ኣይግድሶን ነበረ። እወ ነዚ ነገር እዚ ብምግዳድ እዩ ዝገብሮ ዘሎ። መፍረስ ሕጊ ኾንካ ምቕማጥ እቲ ዝበለጸ መህደም ከም ዝኾነ ተረድኦ። ካብቲ ቤት ትምህርቲ ኣዝዩ ኣርሒቑ ስለ ዝኸደ ነታ ቃጨል ናይ ቤት ትምህርቲ ክትቃጨል ከላ ቁርቢ ሰምዓ ነበረ። ድሕሪ ሕጂ ነዛ ኩሉ ግዜ ዝሰምዓ ዝነበረ ቃጨል ምንም ደሃያ ከም ዘይሰምዕ እናሓሰበ ካብ ዓይኑ ናይ ምድፍናቕ ንብዓት ይወፅእ ነበረ። ከምዚ ኢሉ ክኸይድ ከሎ ነቲ ኣዝዩ ዘፍቅሮ ዓርኩ ጆ ሃርፐር ረኸቦ። ንሱውን ብግዲኡ ኣዝዩ ጉሂዩን ተጨኒቑን ጸንሖ። ቶም ነቲ ንብዓት ካብ ዓይኑ ብእጅግኡ እናደረዘ ኣብ ገዛ ኩሎም ስለ ዝጸልእዎ ገዝኡ ገዲፉ ጸሊቑ ክጠፍእ ኮብለል እናበለ ናብ ኩሉ ዓለም እናዘረ ክሕልፎ ከም ዝመደበ ስለዚ ንጆ ንሱ ምስ ከደ ከይርስዖ እናተላበወ ብምሕንቕናቕ ኣዘንተወሉ። ጆውን ድሮ ከምቲ ናይቶም ሓሳብ ከም ዝነበሮ ክፍለጥ ተኻእለ። እዚ ሓሳብ እዚ ስለ ዝነበሮ ነዚ ሓሳብ እዚ ነቶም መታን ከካፍሎ ይደልዮ ከም ዝነበረ ነገሮ። ኣውራ መኾረይኡ ኣዲኡ ብዘይገበሮ ርግኦ ሰቲ ኻይላ ስለ ዝገረፈቶ ነበረ። እዚ ስለ ዝገበረት ክትሪኦ ስለ ዝጸልኣ ክጠፍኣላ ትደሊ ከም ዝነበረት ኮይኑ ተሰምዖ። እናጓሃዩ ክኸዱ ከለዉ እቶም ክልተ ቆልዑ ክሳብ ግዜ ሞቶም ከም ክልተ ኣሕዋት ኮይኖም ንዝተጋጠሞም ስቅያትን ጭንቅን ክጾሩን ክከላኸሉን ተመሓሉ። እዚ ገይሮም ንዝመጽእ ግዜ እንታይ ከም ዝኾኑ ክሓስቡ ጀመሩ። ጆ ሓደ ባሕታዊ ኮይኑ ኣብ ሓደ በዓቲ ተቐሚጡ ቋርፋንጌራ እናተመገበ ክነብር በዚ ዝኣክል ድማ ብቁርን ብጥሜትን ብጓህን ኣብኡ ሞይቱ ክርከብ ይትምነ ነበረ። ድሓር ግና ቶም መፍረስ ሕጊ ኾንካ ብምንባር ብዙሕ ጥቕምታት ክርከብ ከም ዝከኣል ምስ ነገሮ ክልቲኣቶም ከተርቲ ኮይኖም ክነብሩ ተሰማምዑ። ካብ ቅዱስ ፒተርስበርግ 5 ኪሎ ሜትር ርሒቕካ ኣብቲ ፈለግ ሚሲሲፒ ዳርጋ 1 ኪሎ ሜትር ኣቢሉ ዘስፋሕፍሓሉ ሓንቲ ቀጣንን ነዊሕን ብኣእዋም ጭፍን ዝበለት ብሑፃ እተኸድነት ደሴት ነበረት። እዛ ደሴት እዚኣ ዝቕመጣ ሰብ ዘይነበራ ብጀካ ናይቲ ዓቢ ዱር ንምኻድ ንኻልእ ነገር ዘይትጠቀም ጃክሶን ተባሂላ እትስመ ደሴት ስለ ዝነበረት ንምርኻብ እትኸውን ጽብቕቲ ደሴት ኮይና ረኸብዋ። እዚ ምስ ሓሰቡ ንሃክሊበሪ ፊን ክደልይዎ ኸዱ። ሃክሊበሪ ንዝኾነ ይኹን ነገር ከይሓሰበይ ዝቕበሎ ዝነበረ። ስለዚ ነዚ ሓሳብ እዚ ምስ ኣካፈልዎ ብዘይገለ ነገር ተቐቢሉ ምስኦም ተሓወሰ። ከም ኣመሎም ፍርቂ ለይቲ ምስ ኮነ ኣብ ሓደ ጽሙው ቦታ ኣብቲ ካብታ ቁሸት 3 ኪሎ ሜትር ዝምርሓቑ ገምገም ርባ ክራኸቡ ተሰማምዑ። ኣብቲ ገምገም ርባ ሓንቲ ብዕንጨይቲ እተሰርሐት ጸፋሕ ጃልባ ስለ ዝነበረት ንኣ ኸእቲሮምዋ ክኸዱ መደቡ። ነፍሲ ወከፎም ንዓሳ መግፈፊ ዝኸውን ኣቑሑን ከምቲ ሓደ ኸታሪ ዝገብሮ ኣብ ቅድሚኦም ዝጸንሖም መግብን ካልእ ነገራትን ለኪሞም ክመጹ ተሰማምዑ። ንምሸቱ እናዘሩ ድሕሪ ቁሩብ እዋን እታ ከተማ ሓደ ዘፍርሕ ነገር ከም እትሰምዕ እናውረዩ ነቶም ነዚ ወረ ዝሰምዑ ሰባት ክሳዕ ዝኾነ ዝኸውን ነዚ ነገር እዚ ብምስጢር ዓቂሮሞ ክጸንሑ እናስምዑ
ንኹሉ የፍልጡ ነበሩ ፍርቅ ለይቲ ምስኮነ ቶም ሓንቲ ንእሽቶ ስጋን ሓንቲ ሕብስቲ ሽኮርን ሒዙ ኣብቲ ናብቲ እተቋጸሩሉ በኣዋም እተጨፈነ ቦታ ዘርኢ ደው ኢሉ ምሰፋጸ ናቱ መልሲ ካብቲ ኣብ ትሕቲኡ ዝነበረ ገማግም ሰምዐ መሊሱ ክልተ ግዜ ምሰፋጸ ካልኦት ክልተ ፋጻታት መለሳሉ መኒኻ ዝብል ናይ ምጉዕባዕ ድምፂ ድማ መጸ ኣነ ቶም ሶዌሬ እቲ ጸሊም ፈዳይ ሕነ ናይ ባሕርታት ስጳኛ ንስኻትኩም ከመን ኢኹም ስምኩም ንገሩኒ ንሕና ኸኣ ሃክፊን እቲ ደም ዝለመደ ኢዱን ጆ ሃርፐር እቲ መርዓድ ውቅያኖሳትን ኢና ቶም ነዚ ኣስማት እዚ ካብተን ዝፈትወን መጽሕፍቲ ኣዋፂኡ ዝወሰደን ኣስማት ነበራ በሉ መታን ከኣምንኩም እቲ ናይ ምስጢር ቃልኩም ንገሩኒ ካብቲ ጽምዋ ለይቲ ክልተ ድኹማት ድሃያት ሓደ ዘሰንብድን ዘፍርህን ቃል ከውፃእ ተሰምዐ ደም እዚ ምስ ሰምዐ ቶም ነቲ ኣብ ኢዱ ዝነበረ ስጋ ኣንከራርዩ ንታሕቲ ሰደዶ ብድሕሪኡ ክዳውንቱን ኣካላቱን እናበላሸወ ብብርቱዕ ጻዕሪ ንታሕቲ ወረደ ሓደ ቀሊልን ምኻዱ ዘየሸግርን ጽቡቕ መገዲ ከም ዝነበረ ዝፈልጥ እኳ እንተነበረ ሓደ ኸታሪ ነቲ ቀሊልን ምቹእን መንገዲ ገዲፉ ብጸገም ዝመልኦን ድንገታዊ መንገድን ከም ዝኸይድ ስለ ዝተረድአ ከምኡ ምግባር ደስ ኣበሎ እቲ መርዓድ ውቅያኖሳት ሓደ ሕብስቲ ዝመልአ ዓብ ሳንጣ ተሰኪሙ ናብዚ ቦታ እዚ ስለ ዝመጸ ኣዝዩ ደኺሙ ነበረ እቲ ደም ዝለመደ ኢዱ ፊን ሓንቲ መቕለዊት እትኸውን ባዴላን ገለ ሽጋራን ሒዙ መጸ እቲ ጸሊም ፈዳይ ሕነ ናይ ባሕርታት ስጳኛ ሓዊ ክረኽቡ እንተዘይክኢሎም ገለ ቁም ነገር ከም ዘይገብሩ ነገሮም በቲ እዋን እቲ ክርቢት ዘይፍለጥ ስለ ዝነበረ ሓዊ ምድላይ ግድን ከም ዝኾነ ኣስተውዓሉ ካብኦም ርሕቕ ኢሉ ኣብ ልዕሊኦም ሓዊ ክነድድ ስለ ዝረኣዩ ናብኡ ኸዱ መታን እቲ ኣወሳስዳ ብዘገርም ኣገባብ ከም ዝገበርዎ ኸርእዩ ልክዕ ከም ከተርቲ ኮይኖም ካብ ግዜ ናብ ግዜ እናበሉ ብድንገት ደው እናበሉ ኢዶም ናብ ከንፈሮም እናገበሩ ካራ ኣብ ኢዶም ከም ዝሓዙ ኢዶም እናንቀሳቐሱ መግናሕቲ ዝመልአ ህዱእ እዝታት እናሃቡ ናብ ተሓዊ ቀረቡ ኩሎም እቶም ዋናታት ጀላቡ ዓዲ ኣትዮም ከም ዝነበሩ ይፈልጡ ስለ ዝነበሩ መታን ከም ከታሮ ኮይኑ ክስምዖም እዚ ኩሉ ገበሩ ድሕሪዚ ሓንቲ ካብተን ጀላቡ ወሲዶም ቶም ኣዛዚ ሃክ ናይ ድሕሪት ጀላፊ ጆ ድማ ናይ ቅድሚት ጀላፍ ኮይኖም ቶም ገጹ ኣጸዊጉ እጅጉ ሰብሲቡ ቀሲሉ ብናይ መርሕ ኣዘራርባ ክእዝዝ ጀመረ ናብ ንፋስ ገጽኩም ውሰድዋ ሕራይ ጎይታይ ቀስ ኣየናይ ዓይነት ጋንጽላይ ዘለዋ እቲ ዓብ ጋንጽላይ ጎይታይ እቲ ላዕለዋይ ጋንጽላ ግበሩላ ቀልጥፉ ሕራይ ጎይታይ ከምዚ ኢሎም እቶም ቆላዑ ነታ ጀልባ ናብቲ ማእከል እቲ ርባ ብዘይ ምቁራጽ ክወስድዋ ኸለዉ ንሽሙ ደኣምበር ኩሉ እቲ ዝብልዎ ዝነበሩ ይገብርዎ ከም ዘይነበሩ ከነስተውዕል ይግባአና ንሰለስተ ርብዒ ሰዓት ዝኸውን ገለ ከይተዛረቡ ተጓዕዙ ኣብዚ እዋን እዚ እታ ጀልባ ነቲ ብማዕዶ ዝረአ ዝነበረ ጭልምልም ዝብል መብራህቲ ናይቲ ዓዲ ተሓልፍ ነበረት እቲ ጸሊም ፈዳይ ሕነ ነቲ ዝሓለፈ ሕጉስ ግዜያቱን ነቲ ዝመጽእ ናይ ሽግር ግዜኡን እናሓሰበ ኢዱ ሰብሲቡ ሰጢሉ ደው ኢሉ ነበረ ኩሎም እቶም ጠንጢንዎም ዝመጸ ሰባት ሕጂ ከምዚ ኢሉ ናብቲ ማዕበል ዝመልአ ባሕሪ ነቲ ክጓነፎ ዘለዎ ጭንቀትን መከራን ብዘይ ፍርሃት ጠኒኑ ክኣትዎ ከሎ ክርእይዎ ይትምነ ነበረ እቶም ብጮት እውን ነቲ ዓዲ እናረኣዩ ከመይ ዝኣመሰለ ሓሳብ እናሓሰቡ ንመወዳእታ ግዜ ይሓልፍዋ ነበሩ ሓሳቦም ክሳዕ ክንድዚ ስለ ዝኣሰሮም ዳርጋ ነታ ደሴት ሓሊፎምዋ ከይዶም ነበሩ ብዕድል ሰዓት 2 ናይ ለይቲ ክኸውን ከሎ እታ ጀልባ ኣብቲ ሑፃ ዘለዎ ቦታ ስለ ዝበፅሐት ኣብኡ ተሸኺላ ተረፈት ኣበይ ከም ዝበፅሑ ምስ ረኣዩ ነቲ መግቦም መታን ኣብቲ ገማግም ርባ ክቐምጡ ኢሎም በቲ ዓሚቕ ዘይኮነ ወገን ናይቲ ርባ ናብዝን ናብትን ይብሉ ነበሩ ኣብታ ጀልባ ሓደ ኣረጊት ጋንጽላ ስለ ዝረኸቡ ንዕኡ ዘርጊሖም ንመቐመጢ መግቢ ዝኾኖም ሓደ ንእሽቶ ድንኳን ሰርሑ ንሳቶም ግና ከምቲ ኩሎም ከታሮ ዝገብርዎ ኣብቲ ጥዑም ኣየር ዝርከቦ ኣብ ደገ ክድቅሱ ዝሓሸ ኮይኑ ተሰምዖም ኣብ ማእከል እቲ ዱር ሓዊ ኣጒዶም በታ ባዴላ ገይሮም ንእሽቶ ስጋ ቀልዮም በቲ ዝነበሮም ሕብስቲ እናቋሰዩ ድራሮም ተደረሩ ካብ ስልጣን ሃዲምካ ነቲ ዘይስልጡን ሰባት ዘዘውትርዎ ነገራት ጌርካ በዓል ምሕላፍ ዝበለጸ ኣገባብ ኮይኑ ተሰምዖም ብርሃን ናይቲ ሓዊ ኣብ ገጾምን ኣብ ልዕልቲ ኣብ ዙርያኦም ዝነበረ ኣጉናድን ይርአ ነበረ ተደሪሮም ሰብቅዑ ኣብ ልዕልቲ ልምሉም ሳዕሪ በጢሎም ብሓጎስ ድቃስ ክወስዶም ይጽበዩ ነበሩ ጆ ከምዚ ዶ ኣይሕጉሰኩምን ኢሉ ዘረባ ጀመረ ቶም ከመይ ደኣ ካብ ዝበልጽ ከንታይ ኣሎ ሃክሊቤሪ ካብ ዝበልጽ ነገር ምንም ኣይደለን ቅድሚ ሕጂ ዝኣክል መግቢ ረኺበ ይፈልጥን ኣብዚ ግና መግቢ ረኺበ ካርመንን ከጉሄንን ዝመጽእ ሰብ እውን ሓደ እኳ የብለይን እናበለ ካብ ጅቡኡ ሓንቲ ፒፓ ውፅኡ ትንባኾም መሊኡ ብሓዊ ወሊዑ ነቲ ጥዑም ዝጨንኡ ትኪ ናብ ኣየር ሰደዶ እቶም ክልተ ኸተርቲ በዚ ቐኒኦም ንሳቶም እውን ከምኡ ክገብሩ
ወይም በሎም ከታሮ እንታዮም ዝገብሩ ኢሉ ሃክ ሓተተ ቶምካ ኦይ ንሳቶም ዳ ግዚኦም ብጽቡቕ እንዲዮም ዘሕልፍዎ ባቡራት ባሕሪ ኸቲሮም የንድድወን ነቲ ኻብአን ዝኸተርዎ ገንዘብ ኣብ ሓደ መናፍስቲ ዝመልአ ደሴት ከይዶም እቶም መናፍስቲ መታን ክሕልውሎም ኣብኡ ቀቢሮምዎ ይኸዱ ነቶም ኣብተን ባቡራት ባሕሪ ዝረኸብዎም ሰባት ብዘይ ምሕረት ይቐትልዎም እናበለ ገለጸ ኣሎ ጆ እቲ ዝበለጸን ዝተፈትወን ክዳን ይኽደኑ ወርቅን ብሩርን ኣልማዝን ይሽለሙ እናበለ መሊሱ ነቲ ዘረባ ኣቃመሞ ሃክ ነቲ ተኸዲንዎ ዝነበረ ክዳን እናረኣየ እቶም ከተርቲ ከምዚ ክዳነይ ዝኽደኑ ዝነበሩ ይመስለንን እዛ ተኸዲንያ ዘለኹ ክዳን ጥራያኻ ዘላትኒ እናበለ ብድኽነቱ የስቆርቁር ነበረ ከምኡ ምስ በሎም ክልቲኦም ሓቢሮም ከተርቲ ኮይኖም ክኸትሩ ምስ ጀመሩ ካብቲ ተኸዲንዎ ዝነበረ ክዳውንቲ ብ10 ኢድ ዝበልጽ ክዳን ከም ዝኽደን ነገርዎ በብቁሩብ እቲ ዘረብኦም እናቃሃመ ኸደ ድቃስውን ኣብ ልዕሊ ዞም ደለይቲ ሽጋር ክነግስ ደለየ እታ ፒፓ ካብቲ ደም ዝለመደት ኢድ ወደቓት እቲ መርዓድ ውቅያኖሳት እቲ ጸሊም ፈዳይ ሕነን ግና ድቃስ ደንጎዮም ተንበርኪኾም ጸሎት ክገብሩ ዝግድዶም ሰብ ስለ ዘይነበረ ኣብኡ ኸለዉ ብበጦም ብልቦም ጸሎት ገበሩ ክድቅሱ ቃም ከብሉ ኸለዉ ሓደ ዘይተሓስበ ብቐሊል መገዲ ክስጎግ ዘይከኣል ጋሻ ደበኺሉ መጾም እዚ ድማ ኣቶ ሕልና ነበረ ካብ ገዛ ሃዲምካ ምጥፋእ ሕብስትን ስጋን ምስራቅ ግቡእ ከም ዘይኮነ ክሓስቡ ጀመሩ ቅድሚ ሕጂ ብዙሕ ግዜ ሓለዋትን እንጌራን ቱፋሕን ብዘይ ፍቃድ ስድሮኦም ከም ዝወሰዱ እናገለጹ ምስ ሕልኖኦም ክማጎት ፈተኑ ሕልኖኦም ግና ነዚ ከምዚ ዝኣመሰለ ዘይጠቅም ክትዕ ክቕበሉ ይደልየን ኣብ መወዳእታ እንጌራ ሒዝካ ምህዳም ምውሳድ ማለት ከም ዝኾነ ስጋን እንጌራን ሒዝካ ምህዳም ግና ብግህዶ ስርቂ ከም ዝኾነ መጽሓፍ ቅዱስ እውን ከም ዝኹንኖ ክእመኑ ኸኣሉ ግናኸ ከተርቲ ብምዃኖም ዝኾነ ናይ ዓይነት ስርቂ ገበን ከም ዘይፈጸሙ ኮይኑ ስለ ዝተሰምዖም ሕልኖኦም በዛ ዓረፈሎም ከምዚ ኢሎም እዞም ቦዘኔ ደለይቲ ሽጋር ብሰላም ክድቅሱ ኸኣሉ ምዕራፍ 11 ኣብታ ደሴት ቶም አንጊሁ ምስ ተበራበረ ኣበይ ከም ዘሎ ጠፊእዎ ዓይኑ ንሓሴ ናብ ኩሉ ዙርያኡ ቆሊሕ ምሊሕ ኢሉ ምስ ረኣየ ኣበይ ከም ዝነበረ ክዝክር ከኣለ ገና ንግሆ ከም ዘሎን ኣብቲ ዛሕልን ህድኣትን ጸጥታን ዝመልኦ ኣዝዩ ዘብህግ ዱር ከም ዝነበረ ፈለጠ ሓንቲ እትንቀሳቐስ ቆጽሊ እኳ ኣይትርአን ነበረት ኩሉ ኣቝጽልትን ሳዕርታትን ብኣውሊ ተጐልቢቡ እቲ ሓዊ ብጻዕዳ ሓሙኽሽቲ ተኸዲኑ ሓደ ሰማያዊ ዝመስል መስርዕ ናይ ትኪ ካብኡ ትኺሉ ወፂኡ ንሰማይ ክዓርግ ይርአ ነበረ ጆን ሃክን ገና ደቂሶም ነበሩ ካብኣቶም ኣዝያ ርሒቓ ካብቲ ውሽጢ ዱር ሓንቲ ዑፍ ኣድሐት ሓንቲ ካልእውን ደጊማ ድሐት በብቁሩብ እቲ ዋግዋጎ ናይ ወጋሕታ ፈገግ ክብልን እቲ ድምፂ እናበርትዐ ክኸይድን ህይወት ዘለዎ ዘበለ ፍጥረት ክንቀሳቐስን ጀመረ እቲ ባህርያዊ ፍጥረት ካብ ድቃስካ በራቢሩ ናብ ስራሕ ከም እትኸይድ ከም ዝገብረካ ክፈልጥ ስለ ዝኸኣለ ቶም በዚ ኣዝዩ ተደነቐ ሓደ ንእሽቶ ሓምላይ ሓስኻ ብሓንቲ ብኣውሊ ተርኪሳ ዝነበረት ቆጽሊ ገይሩ እናተፋሕኮ ይመጽእ ነበረ ቶም ካብታ ዝነበራ ቦታ ከይተንቀሳቐሰ ብዛዕባ ዝመጽእ ኩነታቱ ኣዕሚቑ ይሓስብ ነበረ እቲ ሓስኻ ነታ ሳዕሪ ሓሊፉ ኣብ እግሪ ቶም ሰጊሩ ብኡ ገይሩ ክጓዓዝ ጀመረ ስለዚ ሓዲስ ክዳን ዝኽደን ኮይኑ ስለ ዝተሰምዖ ብምሉእ ልቡ ተሓጐሰ ኣዝዮም ብዙሓት ጻጸታት እውን ናብዝን ናብትን እናኸዱ ስርሖም ይፍጽሙ ነበሩ ሓደ ጻጸ ሓንቲ ካብኡ ብሓሙሽተ ግዜ እትዓቢ ሳሬት ተሰኪሙ ናብ ሓንቲ ጉንዲ ናይ ሓንቲ ገረብ ክድይብ ህርድግ ይብል ነበረ ሓደ ኣዝዩ ደቂቕ ጉራጉራ ዝሕብሩ ሓሰኻ ንሓንቲ ነዋሕ ሳዕሪ ኣብ ጫፋ ደይቡ ምስ ረኣየ ቶም ዑፈይ ንፈሪ ቤት ክሓዊ ኣትይዎ ደቂ ኽበይኖም ተሪፎም ገዛ ኽተመለሲ እናበለ ደረፈ ሓንቲ ዑፍ እዚ ምስ ሰምዐት እቲ እተባህለላ ሓቂ እንተኾይኑ ንምርግጋጽ ነፊራ ኸደት እዚ ነቶም ከደንቆ ይከኣለን ከመይ እዘን ከምዚአን ዝኣመሰለ ኣዕዋፍ ደርፊ ናይ ሓዊ ክሰምዓ ኸለዋ ይኣምንኦ ከም ዝነበራ ይፈልጥ ነበረ ሕጂ እቲ ጭቁጭቁ ናይ ዓዋፍ እናበርትዐ ኸደ ሓንቲ ዑፍ ተወንጪፋ ነታሕቲ ገጻ ነፊራ ኣብ ጥቓ እቲ ወዲ ዝነበረት ጨንፍር ዓለበት ርእሳ ጥውያ ኣቢላ ነዞም ሪኣቶም ዘይትፈልጥ ሰባት ብጥርጣረ ጠመተቶም ኩሉ ፍጥረት ናብ ስራሕ ከይዱ ጩራታት ፀሓይ ነቲ ጨናፍር ኣእዋም ሰንጢቑ ከንፀባርቕ ገሊአን ጽምብላሊዕካ ናብዝን ናብትን ክብላ ይርአ ነበረ ቶም ነቶም ካልኦት ከተርቲ ምሰተንሶም እናጎየዩን እናወደቁን በቲ ኣዝዩ ዓሚቕ ዘይኮነ ገማግም ርባ ገይሮም ተጓዓዙ ኣብቲ ዝደለይዎ ቦታ ምስ በጽሑ እታ ጃልብኦም እኳ ማዕበል ወሲድዋን ተጸንሓቶም ብዙሕ ኣይጓሃዩን ንሳ ስለ ዝጠፍአት እቲ ኣብ መንጎኦምን ኣብ መንጎቶም ስልጡናትን ንምርኻብ ተባሂሉ እተገብረ ድልድል ሓዊ ነዲዱ ከም ዝፈረሰ ኮይኑ
ተሰማዖም ድሕሪ ብዙሕ ሃለው ምባል ኣዝዮም ተሓዲሶምን ጠምዮምን ናብ ድንኳኖም ተመልሶ ነቲ ሓዊ ሃልሃሊሉ ከም ዝነድድ ገበርዎ ሃክ ሓንቲ ጽሩይ ማይ ዝነበራ ፈልፋሊት ኣብ ጥቆም ስለ ዝረኸበ መታን ካብ ኣኽሰትዩ ነናቶም ኩባያ ብቆጽሊ ገይሮም ሰርሑ ቶምን ሃክን ናብ ሓደ ወገን ናይ ትርባ ኸይዶም ኣብቲ ብዙሓት ዓሳታት ዘለዎ ኮይኑ እተሰምዖም ቦታ መግፈፍ ዓሶኦም ደርበዩ ዳርጋ ሽዑ እውን ንኹሎም ዘጽግቡ ብዙሓት ዓሳታት ገፈፉ ቆልዮም ምስ በልዕዎም ኣዝዮም ምቁራት ኮይኖም ስለ ዝረኸብዎም ከምኡ ዝኣመሰሉ ዓሳታት ምንም በሊዖም ከም ዘይፈልጡ ኮይኑ ተሰምዖም ካብ ምቁር ማይ እተገፈ ዓሳ እንተዳ ቀልጢፉ ተቐልዩ ኣዝዩ ምቁር ከም ዝኾነ ኣይፈልጡን ነበሩ ከምኡውን ኣብቲ ኸፋት ቦታ ብምድቃሶምን ብምንቅስቃሶምን ብምሕምባሶምን ከስዕኦም ክኽፈት ከም ዝኽእል ኣይፈልጡን ነበሩ ምስ ቆረሱን ሃክ ሽጋርኡ ምስ ሰተየን ኣብ ትሕቲ ጽቡቕ ጽላል ናይቲ ኣዋም ምስ ዕረፉን ገለን ተረኸቡ ኢሎም ናብቲ ውሽጢ ዱር ክዛወሩ ኸዱ ኣዝዩ ብዙሕ ንምርኣዩ ዘገድስ ነገራት ዝርእዩ እኳ እንተነበሩ ዘደንቖም ነገርሲ ምንም ኣይረኸቡን ብዘይ ዕረፍቲ ክሕምብሱን ክዛወሩን ስለ ዝወዓሉ ዳርጋ ፀሓይ ክትዓርብ ምስ ደልየት ናብ ድንኳኖም ተመልሱ ኣዝዮም ደኺሞምን ጠምዮምን ስለ ዝነበሩ ደው ኢሎም ዓሳ ክገፉ ስለ ዘይኮነሎም ነቲ ዝነበሮም ስጋ በሊዖም ጸጊቦም ኣብ ትሕቲ ጽላል በጢሎም ኣብ ዕላል ኣተው ድሕሪ ነዊሕ ዕላል ዘረባ እናተወድአ ድምፂ እናጠፍአ ኸደ ኣብቲ ዱር ብርቱዕ ህድኣት ስለ ዝነበረ በቲ ጽምዋ ዝኣክል ሓደ ስምዒት ክስምዖም ጀመረ ኩላቶም ሃረር ዝብልዋ ነገር ስለ ዘሳቕዮም እቶም ቆልዑ ምስ ሓሳቦም ይበኣሱ ነበሩ እዚ ሃረርታ እዚ ቤትካ ምምላስ ዝብል ሃረርታ ነበረ ፊን እቲ ደም ዝለመደ ኢዱ ኸይተረፈ ብዛዕባ እቲ መደያይቦ ገዝኡን እቲ ዝፃወተሉ ዝነበረ በራሚልን ብሕልሚ ክረአዮ ጀመረ ግናኸ ኩላቶም በዚ ሕማቕ ሓሳብ ስለ ዝሓፈሩ ሓደ እኳ ደፊሩ ነቲ ዝሓስቦ ዘሎ ነገር ከካፍል ኣይከኣለን ከምዚ ኢሎም ክሓስቡ ከለዉ እቶም ደቂ ሓደ ዘፍርህ ድምፂ ሰምዑ እናበርትዕ ምስ ከደ ብድድ ኢሎም ንሓድሕዶም እናተጠማመቱ እንታይ ምዃኑ ክፈልጡ ጽምበሉ ነዊሕ ጽምበሉ ብርቱዕ ድሃይ ናብኦም ገጹ ክመጽእ ሰምዑ ቀስ ኢሉ ጆ እንታይ እዩ ኢሉ ሓተተ ቶም ከዓ እንታይ እሞ ፈሊጠ እስኪ ንኺድ ንርአ በሎም ጎዮም ናብቲ ዓዲ ዘርኢ ወገን ገጾም ከይዶም ነቲ ጨናፍር ናይቲ ኣዋም እናገልሁ ኣማዕደው እታ ሰብ እተመላልስ ጃልባ ከም ልማዳ ካብቲ ሓደ ደንደስ ናብቲ ካልእ ሰብ ከተመላልስ ዝግባእ ካብቲ ዓዲ 2 ኪሎ ሜትር ዝኸውን ርሒቓ እቲ ንሳ ደው እትብለሉ ቦታ ሰብ መሊኡ ራዩ ኣብ ዙርያ እታ ጃልባ ካልኦት ብሰብ ዝምርሓ ዝነበራ ንኣሽቱ ጀላቡ ናብትን ይብላ ነበራ እቶም ቆልዑ እዚ ኩሉ ብምንታይ ምኽንያት ይኸውን ከም ዝነበረ ከስተውዕሉሉ ይከኣሉን ጽኒሕ ኢሉ ካብ ጎኒ እታ ጃልባ ሓደ ጻዕዳ ትክን እቲ ቅድም እቶም ቆልዑ ዝሰምዕዎ ብርቱዕ ድምፅን ወፀ ቶም ሓደ ሰብ ጥሒሉሎ ይመስለኒ በለ ሃክ ሓቂኻ ትኸውን ዓም እኳ ቢል ተርነር ምስ ጠሓለ ከምኡ ገይሮም ነይሮም ብመድፍዕ ገይሮም ኣብ ውሽጢ እቲ ማይ ምስ ተኮሱ እቲ ሬሳ ንላዕሊ ጸንበለሊሉ ዝወፅእ ኢሉ ኣርጎ እዚ እናበሉ እቶም ቆልዑ ቀው ኢሎም ይርእዩን ይዕዘቡን ነበሩ ቶም ምኽንያቱ እንታይ ከም ዝኾነ ክረክብ ህርድግ ይብል ነበረ ድሕሪ ብዙሕ ምሕሳብ ሕጂ መን ጥሒሉ ከም ዘሎ ፈለጥኩ መን ይመስለኩም ንሕና ኢና ጥሒልና ዘለና እናበለ ገለጸሎም እዚ ምስ ሰምዑ በቲ ዝገበርዎ ጅግንነት ተሰምዖም ጠፊኦም ተበኺዎም እቶም ዝፈትውዎም ሰባት ብጓህ ሓሪሮም ዝበለጸ ግና ኩላታ ከተማ ብዛዕባኦም ትዛረብ ከም ዘላ ስለዚ ኩሎም ኣዕርኽቶም ይጉህዩ ከም ዘለዎ ሓሰቡ ከተርቲ ኾንካ ከምዚ ዝኣመሰለ ክብረት ምርካብ እቲ ካብ ኩሉ ዝበለጸ ዓወት ከም ዝኾነ ተሰምዖም ኣዝዩ ምስ መሰ እታ ዓባይ ጃልባ ኣብቲ ናይ ቀደም ስራሕ ኣተወት እተን ንኣሽቱ ጀላቡ እውን ካብቲ ዝነበረኦ ቦታ ኣልገሳ እቶም ከተርቲ ናብ ድንኳኖም ተመሊሶም ኩሉ ሰብ ስለ እተገደሰሎምን ንኹላቶም ከጨንቑ ስለ ዝኽኣሉን ብርቱዕ ትዕቢት ተሰምዖም ዓሳ ገፊፎም ቆልዮም እናተደረሩ ኩላታ ዓዲ ብዛዕባኦም እንታይ ትብል ከም ዝነበረት ክፈልጡ ይደልዩ ነበሩ እቲ ጸልማት ለይቲ ምስ ከበቦም ግና ነዚ ረሲዖም ዘረብኦም ገዲፎም ናብቲ ሓዊ ገጾም እናጠመቱ ብዛዕባ ካልእ ነገራት ይሓስቡ ነበሩ ብኡብኡ እቲ ዝስምዖም ዝነበረ ሓጎስ በኒኑ ቶምን ጆንን ከዓ ኣብ ቤቶም ከለዉ ዝገብርዎ ዝነበሩ ነገራትን ገሊኦም ዝጸልእዎም ሰባትን ክሓስቡ ይረኣዩ ነበሩ ከምዚ ኢሎም እናሓሰቡ ከለዉ ከይተፈለጦም ሓደ 2 ግዜ ዝኸውን ብርቱዕ ድሃይ ናይ ጓሂ ኣምለቑ ኣብ መወዳእታ ጆ እቶም ናይ ሓቂ ከተርትውን ተጣዒሶም ንገዝኦም ይምለሱ እዮም ይመስለንቶም እናበለ ብፍርሕ ሓተተ ቶም እዚ ምስ ሰምዐ እናሰሓቐ ኣላገጸሉ ሃክ ቅድሚ ሕጂ ብዛዕባ ዝነገር ስለ ዘይተዛረበ ምስቶም ኮይኑ ንጆ ኣዋረዶ ስለዚ ጆ ስድርኡ ከም ዘይናፈቐ ንገዝኡ ክምለስ ወይ ካብኣቶም ክፍለ ከም ዘይደሊ እናገለጸ
ይቕረት ኣለመነ ግዜ ድቃስ ስለዝኣኸለ ሃክ ተታኺሱ ኣብ ዘለዎ ድቃስ ወሰዶ ጆውን ደድሕሪኡ ሰዓበ ቶም ግና ኣብቲ ዝነበሮ በጢሉ ክሳዕ ጸቢቑ ድቃስ ዝወስዶም ናብኦም ገጹ እናረኣየ ይሕልዎም ነበረ ከም ዝደቀሱ ምስ ረጋገጸ ቀሲሉ ተንስዩ በቲ ብርሃን ናይቲ ዝነድድ ዝነበረ ሓዊ ተደጊፉ ገለ ነገር ይደሊ ነበረ ካብቲ ወዲቑ ዝጸንሖ ልሕጽታት ናይ ኣዋም እናልዓለን እናሓረየን ዝበለጸ ጻዕዳ ልሕጺ ክረክብ ይጋደል ነበረ ክልተ ጽቡቓት ልሕጽታት ምስ ረኸበ ኣብ ጥቓ እቲ ሓዊ ተንበርኪኹ ብርሳስ ገይሩ ኣብ እንጽሓፈ ሓንቲ ኻበን ዓኹሊሉ ኣብ ጅቡኡ ኣእተዋ እታ ሓንቲ ግና ካልእ ቀንጠመንጢ ሓደ ተምሃራይ ዝሕዞ ከም ጭራም ኩርሽ ኩዕሶ ጎማ 3 መትሓዝ ዓሳ ሓደ ዝበለጸ ኩዕሶ ጥርሙዝ ዝኣመሰለ ሓዊሱ ኣብ ቆቢዕ ናይ ጆ ኣቐሚጡ ሰላሒሉ ጠፍአ ምዕራፍ 12 ቶም ዝሰምዖ ድሕሪ ቁሩብ እዋን ቶም ኣብቲ ሑጻ ዝመልኦ ገማግም ናይ ኢሊኖይ በጽሐ ቅድሚ እቲ ማይ ክሳዕ መዓንጡ ዝበጽሖ ብእግሩ እናኸደ ነቲ መንገዲ ኣፋረቆ ነቲ ተሪፍዎ ዝነበረ 100 ሜትር ኣቢሉ ዝኸውን ርሕቀት ግና እናሐንበሰ ወጾ ምስ ሰገረ ካብቲ ማይ ወፂኡ ማይ ካብ ኣካላቱ ጃሕጃሕ እናበለ ናብቲ ዱር ገጹ ተጓዕዘ ሰዓት 10 ከይኣኸለ ኣብቲ ኣብ ኪንያው ዓዲ ዝርከብ ክፉት ቦታ በፂሑ ኣብ ማዕዲኡ ንታሕቲ እናተፋሕኮ ወሪዱ ናብቲ ማይ ኣትዩ ገለ ቁሩብ ሜትራት ሓንቢሱ ኣብ ሓንቲ ኣብታ ዓባይ ጃልባ ተኣሲራ ዝነበረት ብምጅላፍ እትኸይድ ንእሽቶ ጃልባ ኣትዩ ግዜ ክሓልፈሉ በጢሉ ተጸበየ ሰዓት ምስ ኣኸለ ደወል ናይታ ጃልባ ተደወለ እሞ ሓደ ሰብ ናይ ምንቃል ምልክት ሃበ እታ ጃልባ ምስ ነቐለት ቶም እታ ጃልባ ናይ መወዳእታ እትሰግረሉ ግዜ ከም ዝነበረ ስለ ዝፈለጠ ኣርኪቡ ኣብ ምስቃሉ ብዙሕ ተሓጎሰ ድሕሪ ርብዕ ሰዓት እቲ ሞተር ናይታ ጃልባ ቆመ ቶም ካብታ ዝነበራ ቦታ ወፂኡ መታን ከይርአ ካብታ ጃልባ 50 ሜትር ዝምርሓቑ ቦታ ንታሕቲ ገጹ ሓንበሰ ካብኡ ወፂኡ በቲ ብዙሕ ሰብ ዘይመላለሶ መንገዲ ገይሩ እናጎየ ብድሕሪ ገዛ እንዳሓትንኡ በጽሐ ሓጹር ሰጊሩ ነቲ ብመስኮት ዝወፅእ ዝነበረ ብርሃን ናይ ክፍሊ ሓትንኡ ስለ ዝረአየ ናብኡ ገጹ ቀሪቡ ሓትንኡ ፖሊን ሲድን ማርያምን ኣድጆ ሃርፐርን ኣብኡ ተኣኪቦም ኮፍ ኢሎም ክዛረቡ ከለዉ ረኣዩ ኣብ ጥቓት ማዕጾ ዝነበረ ዓራት ኮፍ ኢሎም ስለ ዝነበሩ ቶም ነታ ማዕጾ ክኸፍታ ከሎ ዓጠጥ ብዝበለትሉ ግዜ እናንቀጥቀጠ ምስ ከፈታ ከይተሰምዐ ክኣቱ ከም ዝኽእል ምስ ዝተውዓለ ርእሱ ኣእትዋ ኣቢሉ በእጋሩን በእዳውን ክፈሓኹ ጀመረ እንታይ ረኺቦ ያዛ ሽምዓኸ ጎቦ ትነድድ ዘላ ኢላ ሓትንኡ ምስ ድሕየት ቶም ነፊጹ ንላዕሊ ደየበ መን ማዕጾ ኸፊቱ እስከ በጀኻ ሲድ ኬድካ ዕፀዎ ቶም ትሕቲ ዓራት ንምእታው ዝበቅዕ ግዜ ረኸበ ከምቲ ክብለኩም ዝጸናሕኩ ነገር ቁልዕነት ዳእዩ ነይሩ እምበር ክፉእስ ይኮነን እቲ ዝገብሮ ዝነበረ ንሓደ ክጎዲእ ኢሉ እኳ ኣይኮነን ዝገብሮ ዝነበረ ከምኡ ዝኣመሰለ ሩሕሩሕ ልቢ ዘለዎ ቆልዓ እኳ ርኢ ይፈለጥን እናበለትን እናበኸየትን ፖሊ ትዛረብ ነበረት ጆ ወደዩን ከምኡ ዝነበረ ሽሕ እኳ ብዙሕ ቀንጠብጠብ ዝብል እንተነበረ ሕያዋይን ዘለዎ ዝማቐልን ዝነበረ ነቲ ዝነበረ ንርጎ መፂፅ ኢለ ጉሒፈዮ ከም ዝነበርኩ ረስዐ ንሱ ሰሪቑ ዝበልዖ መሲልኒ ኣምሪረ ገሪፈዮ ከምዚ ገይረየ ባዕለይ ኣባሪረዮ ዘለኹ እምበር ዶ ብሂወተይ ከለኹ መሊሰ ክሪኤ ወይ ኣነ ወደይ እናበለት ኣዶ ጆውን ምስ ቁርቋርን ብኽያትን ተሰምዕ ነበረት ሲድ ከዓ ቶም ዝጠፍአ ኣይምሰልክን ገለ ነገር ረኺቡ ስለ ዘሕጎሶ ጊዜኡ ኣብኡ የጥፍእ ዝህሉ ግናኸ ገሊኡ ነገራት እኳ ጽቡቕ ኮይኑ እንተተሰምዖ እስከ ስቕበል ንስኻ ኸኣርኪብካ ምስ በለት ቶም ክሪኣ እኳ እንተዘይከኣለ በቲ ምንፅር ፃራ ኣዒንታ በርበረ ይመስላ ከም ዝነበራ ክርዳእ ከኣለ ብቶም ኣይትምፃኒ ሞይቱባእ ምቕባፅ ዳእሲነዮ እምበር ከመይ ገይረየ እሞ ዝቐብፆ ርግፅ እዩ እግዚኣብሔር ይህብ እግዚኣብሔር ድማ ይወስድ እዚ ንዓና ወሪዱና ዘሎ ግና ዓብ ወፅዓዩ እወ ዓብ ወፅዓዩ እንታይ እሞ ንግበር ብዝሓለፈ ቀዳም ጆ መከራ ስለ ዘፅገበኒ ግርፍ ውዒለዮ በቲ ዝገበርኮ ብዙሕ ይሕዝነኒ ሕጂ እንተዝርከብ እንታይ ኢለ ክገርፎ ኣብ ሕቑፈይ ገይረ ደኣ ምረረኽዎ ነይረ ኣይዋ ሓቂኽን እቲ ናትክን ጓኸ ከም ናተይ ዶ እዩ ትማሊ ቶም ነቲ ድሙ ካብቲ መጥፍእ ስቅያት ዝበሃል ፈውሲ ስለ ዘስተዮ ወዮ ድሙ ነዛ ገዛ ክግልብጣ ክሳዕ ዝደሊ ክልተ ገዛ ገበራ እዚ ምስ ገበረ ከምዚ ዝመውት ዘይመሰለኒ ፀፊዐ ፀፋፊዐ ሰደድክዎ እንሆ ኸ ዓሪፉ እናፀረፈን ዝሃድም ስለ ዝነበረ ነዚ ኢላ ክትዛረብ ከላ እታ ኣረጊት ሰበይቲ ነቲ ጓሂኣ ክትፀሮ ስለ ዘይከኣለት ብጓህ ዝኣክል ዘረባኣ ኣቋረፀት ቶም ነዚ ምስ ሰምዐ እቲ ዝገበሮ ስለ ዘጠዓሶ ይበክ ነበረ ማርያም ብዛዕባኡ ጽቡቕ እናዘንተወት ክትበክ ከላ ሰምዓ
እትጓህነይ ሓትኑ ክሳዕ ክንድዚ ስለ ዘንቀሳቀሶ ካብቲ ትሕቲ ዓራት ጎይ ወፂኡ ኣብ ሕቁፍ ኣኸይዱ ነቲ ዓብ ጓሂ ናብ ዓብ ሓጎስ ክልውጦ ሓሰበ ከመይ ገይሩሞ ምድፋር እንደስኢኑ ስለዚ ነቲ ኩሉ ዝብልዎ ዝነበሩ ኣጽቂጡ ክሰምዕ ግድን ኮኖ ቅድም እቶም ቆልዓ ክሕምብሱ ክብሉ ጥሒሎም ከም ዝተረፉ ኮይኑ ተሰሚዕዎም ከም ዝነበረ እታ ንእሽቶ ጃልባ ጠፊኣ ስለ ዝተባህለ ግና እቶም ቆልዑ ሓደ ዘሰንብድ ነገር ክትሰምዑኹም ኢሎም ኣውርዮም ስለ ዝነበሩ ብኣገሮም ናብታ ኣብ ትሕቲኦም ዝነበረት ከተማ ኸይዶም ኣብኣ ከም ዝጸንሕዎም ሓሲቦም ክደልይዎም ክሓስቡ ከለዉ ፍርቂ መዓልቲ ምስ ኮነ እታ ጃልባ ንበይና 8-9 ኪሎ ሜትር ካብታ ከተማ ርሒቓ ስለ ዝተረኽበት ጥሒሎም እንተዘይኮኑ ክሳዕ ሕጂ ጥሜት ክጻወሩ ይመኻኣሉን ነይሮም ኢሎም ከም ዝቐበጹ ከዘንትዉ ከለዉ ቶም ጽን ኢሉ ሰምዖም ረቡዕ ምሸት ዝነበረ እሞ ቀድሚ ሰንበት እንተዘይተመሊሶም ወይ ድማ ሬሶኦም እንተዘይተረኺቡ ምድላዮም ቀቢጾም ሰንበት ንግሆ ናይ ቀብሮም ስነ ስርዓት ከም ዝፍጸመሎም ስለ ዝሰምዐ ቶም በዚ አንቀጥቀጠ ኣብ መወዳእታ ኣደጆ ደሓን ሕደሩ ኢላ ንብዓታ እናደረዘት ከደፍ ሲድን ማርያምን እናበኸዩ ክድቅሱ ዝኸዱ ስለ ዝነበሩ ሓትንኦም ፖሊ ብቕብጥሮትን ብህድኣትን ደሓን ሕደሩ ኢላ ኣፋንወቶም ናታቶም ምሰደቀሰቶም ተንበርኪኻ ብምልኡ ልባን ብብዙሕ ምሕንቕናቕን ብብርቱዕ ፍቕርን ብምንቅጥቃጥን ንዓው ጸሎት ክትገብረሉ ኸላ ስለ ዝሰምዓ ጀሚራ ክሳዕ እትውድእ ካብ ዓይኑ ንብዓት ዘርባሕባሕ ይብል ነበረ ናብ ዓራታ ክትከይድ ከላ እናተረበሸትን ንበይና እናተዛረበትን ክትከይድ እናረኣያ ክትድቅሰሉ ይጽበ ነበረ ነዊሕ እህታ ገይራ ከም ዝደቀሰት ምስ ዝተውዓለ ካብቲ ዝነበሮ ወፂኡ ደው ኢሉ ነቲ ጓሂኣ እናዘከረ ቀው ኢሉ ረኣያ ነታ እተዓኽለለት ልሕፂ ካብ ጅቡ ኣውፂኡ ኣብ ጥቓታ ሽምዓ እምበራ ሓድሽ ሓሳብ ስለ ዝመጾ ግና ገለ ክምድብ ሓንሳብ ደው በለ ድሓር ፍሽኽ ኢሉ ነታ እተዓኽለለት ልሕፂ መሊሱ ኣብ ጅቡ ኣትዩ ድንን ኢሉ ነተን ዝነቐጻ ከናፍር ስዒሙ ሰላሕ ኢሉ ወፂኡ ጠፍአ ናብታ እታ ዓባይ ጃልባ እተዓርፈሉ ቦታ ኸይዱ እቲ ሓላዊ ምስ ደቀሰ ሓርማዝ ከም ዘይትነቕነቆ ዝፈልጥ ስለ ዝነበረ ደፊሩ ኣብታ ጃልባ ኣተወ ነታ ብምጅላፍ እትኸይድ ንእሽቶ ጃልባ ፈቲሑ ኣብኣ ሰላሕ ኢሉ ኣትዩ ብጥንቃቐ እናጀለፈ ርባርባ ገይሩ ይኸይድ ነበረ እታ ጃልባ ዘሚቱ ናቱ ክገብራ ሓሲቡ ነበረ ግናኸ ኣጸቢቖም ከም ዝደልይዎም ስለ ዝፈለጠ ኣብ ሓደ ቦታ ምስ በጽሐ ኣብኡ ኣሲሩ ገዲፍዋ ብውሽጢ እትዱር ገይሩ ተዓዝረ ቀድሚ ናብቲ ሓደ ወገን ናይታ ደሴት መብጽሑ ድሮ ረፊዱ ነበረ ክሳዕ ፀሓይ ላዕሊ ደይባ ነቲ ማይ ቁሩብ ሙቐት እትህቦ ሓንሳብ ዓሪፉ ናብቲ ማይ ኣተወ ንቁሩብ እዋን ምስ ሓንበሰ ማይ ጥብጥብ እናበሎ ናብቲ ጥቓ እቲ ሰፊሮሙሉ ዝነበሩ ቦታ በጽሐ ጆ ቶም ሓቂ እዩ ዝዛረብ ስለዚ ብርግጽ ክምለስ እዩ ምንም ኣይጠልመናን እዩ ሓደ ኸታሪ ከምዚ ገይሩ ከምዘይጠልም ይፈልጥ እዩ እንተ ኣተስፊ መቸም ምንም ኣይጠልምን እዩ እታ ኣውራ ዘደንቐኒ ዘሎስ ክሳዕ ሕጂ ምድንጓይ እዩ ክብል ከሎ ቶም ሰምዖ እንተ ጠፊኡውን ኣይግድሰናን እዩ ነዚ ዘሎና ኣቑሑ ኣብ ክልቴና ንማቐሎ ከመይ ደኣ ግናኸ እዚ ጽሑፍ ከም ዝብሎ ቀድሚ ቁርሲ እንተዘይመጺና ነዚ ኣቑሑ እንማቐሎ ቶም ናብኦም ገጹ እናቐረበ እንታይ ኹም ትብሉ ዘለኹም በሎም ዝበለጸ ቁርሲ ምስ ቀረቡሉ ቶም እናቆረሰ ነቲ ዝሰምዖ ኩሉ ኣዘንተወሎም እዚ ምስ ሰምዑ መሊሶም ነቲ ዝነበሮም ትዕቢትን ሓበንን ዕጽፍ ገበርዎ ግብሪ ጅግንነት ዝፈጽሙውን ኮይኑ ተሰምዖም ቶም ካብኦም ሞሊቑ ክሳዕ ፍርቂ መዓልቲ ከይረኣይዎ ደቀሰ እቶም ክልተ ኸታሮ ግና ዘድሊ ነገራት ክደልዩን ዓሳ ክገፉን ኣርፈዱ ንእስነት ቶም ሶዌር ደራሲ ማርክ ትዌይን ትርጉም ፍቓዱ ገብረ ስላሰ ንእስነት ቶም ሶዌር ሓምሻይ ክፋል ይስዕብ